ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ቀልጢፋ ኣብ ልዕሌና ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ውእቱ እግዚኣብሔር ኣምላክነ። ጸሊ ዩ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። እዚ ኸኣ ምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈራኻ ዕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ናስብ ናይ ሰርክ ምስጋና ክንፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቃን ሰውል ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድላይ ኣጽንዒትና ድማ ካብ ንብዓት ነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትንሥእትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀነቱከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ዝንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ዳግም ምጽአትከ። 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 እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 እግዚኦ መሐረነ እግዚኦ መሐከነ እግዚኦ ተሣሃለነ። እግዚኦ መሐረነ እግዚኦ መሐከነ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ምለሳ፣ ምለሳ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣንጸብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያጥ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ። ኣምላክነ ወመድኃኒነ። ኦ ክርስቶስ። ኦ ዘአፀሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝብእ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈነውከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ ሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ተሐርሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአምት ቤ በጽራኅከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልበነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ ዘሚረ ትሰመይ ማህሌተ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ። ወፈኑ ሣህለከ ላዕሌነ። እስመ እግዚአብሔር ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። ወብዙኅ ሣህልከ ለኵሎሙ ይጼውዑከ በጽድቅ። መሐሪ ወልደ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኀፅን ነፍስ። ኀበ አምላከ ምሕረት። ኣመ ኃጥእ ነፍስየ። ኀበ ንጉሠ ስብሐት። ኣመ ኃጥእ ነፍስየ። በእግዚእየ ወአምላኪየ። ኣመ ኃጥእ ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ኣመ ኃጥእ ነፍስየ። ኀበ ንጉሠ ስብሐት። ኣመ ኃጥእ ነፍስየ። በእግዚእየ ወአምላኪየ። ኣመ ኃጥእ ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ኣመ ኃጥእ ነፍስየ። ኀበ ንጉሠ ስብሐት። ኣመ ኃጥእ ነፍስየ። በእግዚእየ ወአምላኪየ። ኣመ ኃጥእ ነፍስየ። እምኵሉ ምግባረ እኩይ ኣድኅና። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳእየ ምንዱባን። ንሕነ ኀቤከ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ አመድ ወወሰድዎ ኀበ ሰብአ ነገሥት ረገጸ ምድሮ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሀሉ ማእከሌክሙ አሐው። ለዓለም ወለዓለመ ዓለም። ሃሌሉያ። ለዓለም ወለዓለመ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ። በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ። በእንተ ሩፋኤል መሃረነ ክርስቶስ። በእንተ ሩፋኤል መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት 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 መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። ሰአሊ ለነ ማርያም ወልድኪ ሣህሉ ይክፍለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምቀጽረ እግዚኦ አውርድ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳትነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ኣሜን። ሓጢኣትና ደምሲስካ ብዓይኒ ምሕረትካ ጠምተና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና። መዓት ናብ ምሕረት፣ ቁጥዓ ናብ ትዕግስቲ፣ ውግእን ወረ ውግእን ድማ ናብ ሰላም ቀይረልና። ኣሜን። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ኩሎም ኣስማቶም ትፈልጦም ንስኻ፣ ሕማሞም ትፈልጥ ንስኻ፣ ኣበይ ምህላዎም ድማ ትፈልጥ ንስኻ ኢኻ እሞ ንኹሎም ብዓይኒ ምሕረትካ ጠምቶም። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጥራጥ ስኢኖም ዘለዉ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ብስጋ ብነፍሲ ተኣሲሮም ዘለዉ ፍትሓዮም ኩሎም፣ ወሊድና ነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ኣሜን። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ብፅኣት እዩ ዝነበርካዮም። ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። ዘአቀመ ስምዐ ለዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘየአምር። ዘአቀመ ስምዐ ለዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘየአምር። ወአቀመ ስምዐ ለዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘየአምር። ዘአቀመ ስምዐ ለዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘየአምር። ዘአቀመ ስምዐ ለዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘየአምር። ዘአቀመ ስምዐ ለዮሴፍ አመ የሐውር ብሔረ ግብጽ ወሰምዐ ልሳነ ዘኢየአምር። ሃሌሉያ። ናሁ ለእግዚእነ ወመድኃኒነ ኢየሱስ ክርስቶስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ግዜ፣ ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘኣወፈየኒ ኣወፈይኩከ። ኦየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጂዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 2 ካብ ቁጽሪ 13 ክሳብ 18። ንሳቶም ምስ ሓለፉ፣ እንሆ መልኣክ እግዚኣብሔር ንዮሴፍ ብሕልሚ ተራእዮ። ሄሮድስ ነቲ ህፃን ክቐትሎ ይደሊ ኣሎ እሞ፣ ተንስእ፣ ነቲ ህፃንን ነዲኡን ሒዝካ ናብ ግብፂ ህደም፣ ክሳዕ ዝነግረካ ኸኣ ኣብኣ ጽናሕ በሎ። ተንሲኡ ነቲ ህፃንን ነዲኡን ሒዙ ብለይቲ ናብ ግብፂ ኸደ። እቲ እግዚኣብሔር ብነቢይ ንወደይ ካብ ግብፂ ጸዋዕኽዎ ዝብል ምእንቲ ክፍጸም ድማ ሄሮድስ ክሳብ ዝመውት ኣብኣ ጸንሐ። ሽዑ ሄሮድስ ሰብ ጥበብ ከም ዘላገጹሉ ምስ ረኣየ፣ ብዙሕ ኮረየ እሞ ንኹሎም ህፃናት ቤተልሔምን ኣብ ኩሉ ጎደቦታትን ንዝጸንሑን ካብ ሰብ ጥበብ ኣርጊጹ ብዝሓተቶ ዘመን ወዲ 2 ዓመት ካብኡ ንታሕትን ንዘለዉ ልኢኹ ኣቕተለ። ሽዑ እቲ ብነቢይ ኤርምያስ ኣብ ራማ ድምፂ ተሰምዐ፣ ዋይ ዋይታን ብዙሕ ብኽያትን፣ ራሄል ስለ ደቃ በኸየት፣ ተወዲኦም እዮም እሞ ምድባስ ኣበየት እተባህለ ተፈጸመ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ቃለ ቅዱስ ወንጌል። ሽዳን ዘነግ መስዋዕት ዘሰርክ ዘነገሮም እግዚኣብሔር ኣምላክን መድኃኒና ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ ኣምላክን መድኃኒና ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም በስብሐት ይኮንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ቅዱስ ቅዱስ እግዚአብሔር ሕያው ተሣሃለነ። ናሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዕልብናና ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ጠፈር ኣለኻዮ። ብሞት ወድኻ እውን ተበጃኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ወሃቢ ሕይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመና፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ወሃቢ ሕይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመና፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። አሜን። ስብሐት ለአብ ለዘአንቅሐነ እምክቡድ እንቅልፍ። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣ ድማ ባርኸልና። ክሳዕ ሕጂ ምሳና ዘለኻ ነመስግነካ። ተረፈ ህይወትና ድማ ምሳና ክትከውን ንማዕቆበካ። ህይወት ብዘይ ብኣኻ ጥዑም ኣይኮነን እሞ ኣይትፈለየና። ኣሜን። ጽላልካ ኣውድቐልና፣ መሪሕነትካ ድማ ኣምላኽና ሃበና። ኣሜን። ንዓና ድማ ተመራሕቲ ግበረና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ነብሳ ኣመትከ ገነት፣ ነብሳ መንግስተ ሰማይ ኣዕርፈልና። ሕዙናን ኣጸናንዓልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ዝተፈላለየ ቦታ ኾንኩም ኣብ ርሑቕን ኣብ ቀረባን ምሳና ነዚ ናይ ሰርክ ምህልላ ሓቢርኩምና ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ተረኺብና፣ ኣብ ዘዘለናዮ ኮይንና ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ፣ ነዚ ዕድል እዚ ዝሃበናን ዝኸፈተልናን ኣምላኽና ምስጋና ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ ኣብ ቅድሚ እግዚኣብሔር ኣምላኽና ዝዓርግ፣ እግዚኣብሔር ዝሰምዖን ዝቕበሎን ኮይኑ ድማ መዓት ዘቑርር ምሕረት ዘውርድ ይግበረልና። ቀድም ኣቢልና ወንጌል ማቴዎስ ምዕራፍ 2 ካብ ቁጽሪ 13 ክሳብ 18 ኣንቢብና ነርና። ደጊመ ከንብቦ እየ። ንሳቶም ምስ ሓለፉ፣ እንሆ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። ሄሮድስ ነቲ ህፃን ክቐትሎ ይደሊ ኣሎ እሞ፣ ተንስእ፣ ነቲ ህፃንን ነዲኡን ሒዝካ ናብ ግብፂ ህደም፣ ክሳዕ ዝነግረካ ኸኣ ኣብኣ ጽናሕ በሎ። ተንሲኡ ነቲ ህፃንን ነዲኡን ሒዙ ብለይቲ ናብ ግብፂ ኸደ። እቲ እግዚኣብሔር ብነቢይ ንወደይ ካብ ግብፂ ጸዋዕኽዎ ዝበሎ ምእንቲ ክፍጸም ድማ ክሳዕ ዝመውት ኣብኣ ጸንሐ። ሽዑ ሄሮድስ ሰብ ጥበብ ከም ዘላገጹሉ ምስ ረኣየ ብዙሕ ኮረየ እሞ፣ ንኹሎም ህፃናት ቤተልሔምን ኣብ ጎደቦታትን ንዝጸንሑን ካብ ሰብ ጥበብ ኣርጊጹ ብዝሓተቶ ዘመን ወዲ 2 ዓመትን ካብኡ ንታሕትን ንዘለዉ ልኢኹ ኣቕተለ። ሽዑ እቲ ብነቢይ ኤርምያስ ኣብ ራማ ድምፂ ተሰምዐ፣ ዋይዋይታን ብዙሕ ብኽያትን፣ ራህየል ስለ ደቃ በኸየት፣ ተወዲኦም እዮም እሞ ምድባስ ኣበየት እተባህለ ተፈጸመ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፈቓድ እግዚኣብሔር ኣምላኽና፣ እቲ እግዚኣብሔር ብነብዪ ንወደይ ካብ ግብጺ ጸዋዕክዎ ዝብል ምእንቲ ክፍጸም ድማ፣ ሄሮድስ ክሳዕ ዝመውት ኣብኣ ጸንሐ ዝብል መኽፈቲ ጌርና ክንርኢ ኢና። ኣብዛ ሰዓት እዚኣ ኣባይ ሓዲሩ ንኹልና ዝኸውን ቃሉ ክምህረና፣ ልሳነይ ክቐብእ፣ ኣባይ ሓዲሩ ክዛረበና፣ ኩልኹም ኣብ ጸሎትኩም ዘኩሩኒ። ነቲ ንሰምዖ ቃሉ ድማ ቃሉ ምዃኑ ብናይ መንፈስ ኣእዛን ክንሰምዕ፣ ሰሚዕና ክንፈርየሉ ድማ እግዚኣብሔር ንኹልና ይሓግዘና። እዛ ዕለት እዚኣ መወዳእታ ናይ ጽጌ ወይ ድማ ናይ ቁስቋም መዓልቲ እያ። ጽባሕ 6 ሕዳር ስደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ኣዲኡን ምስ ዮሴፍን ምስ ሰሎሜን ዘብቅዓሉ መወዳእታ ዝኾነሉ እዩ። እቲ ንሳቶም ምስ ሓለፉ፣ እንሆ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። ሄሮድስ ነቲ ህፃን ክቐትሎ ይደሊ ኣሎ እሞ፣ ተንስእ፣ ነቲ ህፃንን ነዲኡን ሒዝካ ናብ ግብፂ ህደም በሎ። እዚ ካልኣይ ግዜ እዩ። ነቦና ዮሴፍ እግዚኣብሔር ብሕልሚ ዝዛረቦ ዘሎ። ኣዴና ቅድስቲ ድንግል ማርያም ምጥናሳ ምስ ፈለጠ፣ ብሕቡእ ድማ ክሓድጋ ሓሰበ ይብለና ኣብቲ ማቴዎስ ምዕራፍ 1። መልኣኽ እግዚኣብሔር ግና ብሕልሚ እንታይ ኢልዎ? እቲ ጠኒሳቶ ዘላ ካብ መንፈስ ቅዱስ እያ እሞ፣ ንማርያም ምውሳዳ እንታይ ኣይትግበር? ኣይትፍራሕ ኢልዎ። ካብኡ ድማ መልእኽቲ እግዚኣብሔር ብሕልሚ ብመልኣኽ እግዚኣብሔር ተነግሮ ተቐቢሉ፣ ዮሴፍ ድማ ከምቲ መልኣኽ እግዚኣብሔር ዝበሎ ገበረ። ሕጂ ድማ ካልኣይ ህርፋን ስልጣን፣ ህርፋን ንግስነት፣ ህርፋን ሓላፍነት እንተ ደኣ ኣልዩካ፣ ደም ንኸተፍስስ፣ ህይወት ሰባት ንኸተሕልፍ ቀሊል እዩ። ምኽንያቱ ብምንታይ ስለ ዝሰኸርካ? ብስልጣን። እዚ ንጉስ ሄሮድስ ንጉስ ኣይሁድ ተወሊዱሎ ስለ ዝሰምዐ እዩ። ጠፋእኹ ንግስነተይ፣ ብጀካይ ንጉስ ኣብ ኣይሁድ የለን። እዚ ንጉስ ተወሊዱ ዝበሃል ዘሎ መን እዩ? ኢሉ ነቶም ሰብኣ ሰገል ገጸ በረኸት ሒዞም ካብ ርሑቕ ምስራቕ ዝኸዱ ዝነበሩ ምስ ነገርዎ፣ በሉ ክትምለሱ ከለኹም ኣነ ኸይደ ክሰግደሉ ድማ በዚ ገርኩም ኣበይ ከም ዘሎ ንገሩኒ ምስ በሎም፣ ሓሊፎም ትሕዝቶኦም ሒዞም ንጎይታ ረኺቦም ክምለሱ ከለዉ ግና ብኻልእ መገዲ ገይሮም ተመልሱ እሞ ሄሮድስ ድማ ብኻልእ መገዲ ገይሮም ናብ ሃገሮም ከም ዝተመልሱ ኣላገጹለይ ኢሉ ክቐትል ምስ ሓሰበ እዩ መልኣኽ እግዚኣብሔር ነቲ ህፃን ሒዝካ ናብ ግብፂ ኪድ እሞ ሄሮድስ ክቐትሎ ደሊ ኣሎ፣ ኣነ ክሳዕ ዝነግረካ ድማ ኣብኣ ጽናሕ በሎ። ተኀባእ ምዕረ ኅዳጠ እስከ የኀልፍ መዓቱ ለእግዚአብሔር። መዓት ክሳዕ ዝሓልፍ ንቑሩብ ግዜ እንታይ ግበር? ተሓባእ። ሽዑ ተንሲኡ ነቲ ህፃንን ነዲኡን ሒዙ ብለይቲ ናብ ግብፂ ከደ። ተኣዘዞ ንኽፍጽም እቲ መልኣኽ እግዚኣብሔር ዝበሎ፣ እቲ ህፃን ብሄሮድስ ከይቅተል ነዲኡን ነቲ ህፃንን ሒዙ ናብ ግብፂ ከደ። ብኣድጊ፣ ብኣጋር፣ ሰሃራ፣ በረኻ ሲና፣ ብሙቐት፣ ብጽምኢ፣ ዓቐብ፣ ቁልቁል ክንሪኦ ከለና፣ ህፃን ሒዝካ ኣብቲ በረኻቲ እቲ ጉዕዞ ክሳብ ክንደይ ከቢድ ምዃኑ ንኹልና ርዱእ ነገር እዩ። እሞ ንሕና ድማ ኣብ ስደት ከለና ወይ ድማ ስደት ከጋጥመና ከሎ ነቲ ስደት ኣሜን ኢልና ክንቅበሎ፣ ስደት መን ኢና ክንዝክር ዘለና? ስደት ጎይታናን ኣምላኽናን መድሓኒናን ኢየሱስ ክርስቶስን ስደት ኣዴና ቅድስቲ ድንግል ማርያምን ኢና ክንዝክር ዘሎና። ንሳቶም እኳ ተሰዲዶም ኢልና፣ ንሕና ድማ ነቲ ስደት ክንቅበሎ። እዚ ድማ ኣቐዲሙ እቲ ብነብዪ ንወደይ ካብ ግብፂ ጸዋዕኽዎ ዝበሎ ምእንቲ ክፍጸም ድማ ሄሮድስ ክሳዕ ዝመውት ኣብኣ ጸንሐ። ምኽንያቱ ክሳብ እቲ ህፃን፣ ክሳብ እቲ ንጉስ ኣብኣ እንታይ ግበር ኢልዎ? ኣብኣ ጽናሕ ኢልዎ። ኣነ ክሳዕ ዝነግረካ። እዚ ድማ ትንቢት ኣቐዲሙ ነብዪ ሆሴዕ ኣብ ምዕራፍ 11 ቁጽሪ 1 ተነቢይዎ ዝነበረ ትንቢት እዩ። እዚ ኩሉ ኣብ ሓዱሽ ኪዳን፣ ኣብ ብሉይ ኪዳን ትንቢት ዝነበረ፣ ኣብ ሓዱሽ ኪዳን ድማ ፍጻሜ ዝኾነሉ እዩ። እቲ ብነብዪ ንወደይ ካብ ግብፂ ጸዋዕኽዎ ዝበሎ ምእንቲ ክፍጸም ድማ ሄሮድስ ክሳዕ ዝመውት ኣብኣ ጸንሐ። ምኽንያቱ ኣነ ክሳዕ ዝነግረካ ኣብኣ ጽናሕ እዩ ተባሂሉ። ሓደ ሓደ ግዜ ኣብ ጽንሕዎ ዝተባሃልና ብዘይ ምጽናሕና፣ ተጸበዩ ተባሂልና ብዘይ ምጽባይና፣ ተጸቢና ዝሰኣናዮ ኣብቲ ጽንሕዎ ተባሂልና ሰኣን ምጽናሕና ዝተጎዳእናዮ ብዙሕ ነገር ኣሎ። እሞ ካብዚ እንታይ ኢና ንምሃር? እንተ ደኣ ጽንሑ ኣብኡ እንድሕር ተባሂልና እግዚኣብሔር ብዝበለና ክንጸንሕ። ሽዑ ሄሮድስ ሰብ ጥበብ ከም ዘላገጹሉ ምስ ረኣየ ብዙሕ ኮረየ እሞ ንኹሎም ህጻናት ቤተልሔምን ኣብ ኩሉ ጎደቦታትን ንዝጸንሑን ካብ ሰብ ጥበብ ኣርጊጹ ብዝሓተቶ ዘመን ወዲ 2 ዓመትን ካብኡ ንታሕትን ንዘለዉ ልኢኹ ኣቕተለ። ሽዑ ሰብ ጥበብ ከም ዘላገጽሉ፣ ምኽንያቱ ነቶም ሰብ ጥበብ ክሓልፉ ከለዉ እንታይ ኢልዎም? ክትምለሱ ከለኹም ንስኻትኩም ድማ በዚ ምጹ እሞ ኣበይ ከም ዘሎ ክትነግሩኒ እሞ ኣነ ድማ ከይደ ክሰግደሉ። ከይዱ ክሰግድ ድዩ ግን ነሩ እቲ ሕቶ? ንጽቡቕ ድዩ ነሩ? ንሰናይ ድዩ ነሩ? ንኣምላክ ክብሪ ምሃብ ድዩ ነሩ? ነቲ ጓይታ ሰማይን ምድርን ድማ ብሓቂ ኣሚኑ ድዩ ክሰግደሉ ሓሲቡ ነሩ? ኣይኮነን። ንሱ እታ ንግስነት ጥራሕ እያ ትረኣዮ። ጠፋእኹ፣ ከምዞም ሎሚ ሰብ ዝበልዑ ዘለዉ፣ ንስልጣን ክብሉ ሰብ ዝበልዑ፣ ንስልጣን ክብሉ ደም ሰብ ዝሰትዩ፣ ንስልጣን ክብሉ ክንደይ ሰባት ዘጥፍኡ፣ ልክዕ እዚ ካብኡ ድማ ከምኡ እዩ። ከም ዘላገጹሉ ምስ ረኣየ ኮረየ እሞ ኣብ ቤተልሔም ንዘበሩ ህፃናት ኩሎምን ኣብቲ ከባቢ ጎደቦታት ዝጸንሑ ኩሎም ደቂ 2 ዓመትን ካብኡ ንታሕትን ዘለዉ ንኹሎም ልኢኹ ኣቕተለ ይብለና። ምናልባት ኣብ ዓለምና ሎሚ እውን ንሄሮድስ ዝመስሉ መሊኦም እዮም። ዳግማይ ሄሮድስ መሊኦም እዮም። ከም ሄሮድስ ሰባት ዝቕንጽሉ መሊኦም እዮም። ከም ሄሮድስ ደም ዘፍስሱ መሊኦም እዮም። 2000 ዓመት ንድሕሪት ናብ ሄሮድስ ኣይኮንናን ክንጥምት። ኣብ ዘመንና ኣብ ዝተፈላለየ ኩርናዓት ዓለም እውን ንሪኦ ንሰምዖ ዘሎና እዩ። ታሪኽ ይድገም እዩ ዘሎ። እሞ እግዚኣብሔር ኣእዳዎም ክሕዞም፣ ሰብ ክቡር ምዃኑ ክፈልጡ፣ ብደም ሰብ ከይሕተቱ፣ ኣብ ቅድሚ ፍርዲ ከይወድቁ፣ ንሕና እውን እንታይ ክንብል ግባኣና? ዓገብ ክንብልን ስሊኣቶም ድማ ክንጽሊ ድማ ግባኣና። ንጉስ ሰሎሞን ናይ ኣቦኡ ዝፋን ምስ ሓዘ፣ ንግስነት ምስ ተቐበለ፣ ኣብ ቀዳማይ ነገስት ምዕራፍ 3 እንተ ደኣ ርኢና፣ ካብ እግዚኣብሔር እንታይ እዩ ለሚኑ? ኦ እግዚኣብሔር ኣቦይ፣ ኣብ ዝፋን ኣቦይ ዳዊት ኣቐሚጥካኒ ኣለኻ። ኣነ ድማ መውጽእየይ መእተውየይ ዘይፈልጥ መንእሰይ እየ። ኣብዚ ከም ሑጻ ዝበዝሕ ህዝቢ እስራኤል፣ ህዝቢ ኣምላኽ ኣንጊስካኒ ኣለኻ እሞ፣ ክፉእን ጽቡቕን ፈልየ ምእንቲ ክፈልጥ ክመርሕሲ እንታይ ሃበኒ ኢሉ? ጥበብ ሃበኒ ኢሉ። ክብሪ ንኣምላኽ ይኹን። እዚ ጥበብ ካብ ኣምላኽ ዝሓቱ፣ ካብ ኣምላኽ መሪሕነት፣ ካብ ኣምላኽ ድማ ሓይሊ ዝሓቱ መራሕቲ ኣብ ዓለምና ክህበና ክንጽሊ ግብኣና። እግዚኣብሔር ድማ ብለመና ሰሎሞን ተገረመ። እንታይ ኢልዎ ንሰሎሞን? ሃብቲ ስለ ዘይለመንካ፣ ብዙሕ ዕድመ፣ ነዊሕ ዕድመ ስለ ዘይለመንካ፣ ሕነ ጸላእትኻ ክትፈዲ ድማ ስለ ዘይለመንካ፣ እቲ ዝሓተትካኒ ኩሉ ሂበካ ኣለኹ። ካልእኸ ቅድሜኻ ዝነበሩ ነገስታት ዘይነበሮም፣ ድሕሬኻ ዝመጹ ድማ ዘይህልዎም እህበካ ኣለኹ። እህበካ ኣለኹ ኢልዎ። ክብሪ ንኣምላኽ ይኹን። እንታይ ስለ ዝገበረ? ስለ ዝሓተተ። ነፍሲ ሕነ ጸላእትኻ ክትፈዲ ወይ ድማ ሃብቲ ወይ ድማ ነዊሕ ዕድመ ስለ ዘይለመንካ። እዚ ደም ዘፍሰሰ ሄሮድስ እንታይ ስለ ዝደለየ እዩ? ኣብቲ ስልጣን ነዊሕ ክጸንሕ ስለ ዝደለየ። ኣብቲ ስልጣን ክቕመጥ ስለ ዝደለየ። ልክዕ ኣብ ዘመንና ድማ ኣብ ዝተፈላለየ ኩርናዓት ዓለም ድማ እዚ ዘሎ እዩ። ሄሮደሳውያን ኣብ ዓለምና ሎሚ ብዙሓት እዮም። እሞ እግዚኣብሄር ከም በዓል ሰሎሞን ናብ ስልጣን ክመጹ፣ ኣብ ስልጣን ክቕመጡ ከለዉ፣ ስልጣን ናይ እግዚኣብሄር፣ ኣብ ስልጣን ዘቐመጠና እውን እግዚኣብሄር እዩ እሞ፣ ምኽርን ጥበብን ሃበና ኢሎም ናብ ኣምላኽ ዝልምኑ፣ ንሕና ድማ ከምቲ ሃዋርያ ጳውሎስ ንጢሞቴዎስ ወዱ ዝጸሓፈሉ እንታይ ኢልዎ? መጀመርያ ስለ ነገስታትን ስለ መራሕትን ጸሎትን ምስጋናን ክትገብሩ ወይ ድማ ክግበር እእውጅ ወይ ድማ እነግር ኣለኹ ኢሉ። ንሕና እውን ክንጽሊ፣ ኮፍ ኢልና ሕሜት፣ ኮፍ ኢልና ጉዶም ከነቃልዕ ጥራሕ እንተ ደኣ ኮይንና፣ ዋእ፣ ዘይተጸለየ ደኣ እሞ እንታይ ክገብር? ናብ ኣምላኽ ዘየቕረብናዮ ደኣ እንታይ ክገብሩ? ናብ ኣምላኽ ዘየማዕቆብናዮም ደኣ እንታይ ክገብሩ? ስሊኣቶም ኣምላኽ ልቢ ክህብ ተዘይለሚንና እንታይ ደኣ ክኾኑ? ንሄሮድስ እዮም ክመስሉ። እሞ ሎሚ ንሰሎሞን ዝመስሉ ኣምላኽ ክህበና እንታይ ክንገብር ግባኣና? ንሕና ድማ ክንጽሊ ግባኣና። ሕጂ በቶም ብኣሽሓት ደቂ 2 ዓመትን ትሕቲ 2 ዓመትን ምስ ሞቱ፣ ኣብ ትንቢት ኤርምያስ ምዕራፍ 31 ቁጽሪ 15፣ ኣቐዲማ ራሄል ድማ፣ እዚ ሽዑ እቲ ብነብዪ ኤርምያስ ኣብ ራማ ድምጺ ተሰምዐ፣ ዋይዋይታን ብዙሕ ብኽያትን፣ ራሄል ስለ ደቃ በኸየት፣ ተወዲኦም እዮም እሞ ምድባስ ኣበየት እተባህለ ተፈጸመ። ራሄል ኣቐዲማ ሓዚና፣ በኽያ፣ ምድባስ ኣብያ። እዚ ትንቢት እዚ እምበኣር፣ እቲ ራሄል ኣብ ራማ ዋይ ዋይ ዝበለቶ፣ ዝበኸየቶ፣ ምድባስ ዝኣበየቶ ኣብ ምንታይ ተፈጸመ? ኣብ ልደት ጎይታና ኢየሱስ ክርስቶስ ምስ ተወልደ፣ ብሄሮድስ ንክርስቶስ ክረክብ ኢሉ ድማ ተፈጸመ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እውን ክንደይ ዋይዋይታ ኣሎ፣ ክንደይ ብኽያት ኣሎ፣ ክንደይ ሓዘን ኣሎ። ምእባድ ዝኣበያ ኣዴታት ኣለዋ። ምድባስ ዝኣበያ ኣዴታት ኣለዋ። ሕጂ እውን ደም ይፈስስ ኣሎ። ሕጂ እውን ሰብ ይቕዘፍ ኣሎ። ሕጂ እውን ከም ሳዕሪ ሰብ ይዕጸድ ኣሎ። ሕጂ እውን ደበዝ ዝሰኣና፣ ዋይ ዋይ ዝብላ ኣብ ዓለምና ኣብ ቦታና መሊኡ እሞ፣ ሕጂ እውን እግዚኣብሄር ክድብስ ድማ ንሕና እንታይ ክንገብር ግባኣና? ክንጽሊ ግባኣና። መጀመርያ ከምቲ ቃሉ ስደትና ከብቅዕ፣ ስደት ሎሚ ካብ ዓድኻ ምውጻእ ጥራሕ ኣይኮነን። ካብ ኣምላኽ ዝተሰደድናዮ በዝሕ፣ ካብ መገዲ ኣምላኽ ዝወጻእናዮ በዝሕ፣ ካብ ዓድና ተሰዲድና መንበሪ ወይ ድማ ዝብላዕ ዝስተይ ሰኣናን፣ ካብ ኣምላኽ ተሰዲድና ኩሉ ዝሰኣንና ግና ብዙሓት ኢና እሞ፣ ካብ ኣምላኽ ብምስዳድና ናብ ኣምላኽ ክንምለስ፣ ናብ ቤቱ ክንምለስ ቀንዲ ክንጽሊ ኣለና። በዚ ክንሓዝን ይግብኣና። ክንደይ ሰብ ኣሎ ካብ መገዲ ኣምላኽ፣ ካብ ቤት ኣምላኽ፣ ካብ ኣምላኽ ምስ ተሰደ ብእገሩ ዝተረፈ። እሞ እቲ ቀዳማይ ምምላስና ካብ ቤት ኣምላኽን ካብ ኣምላኽን ካብ መገዲ ኣምላኽን ካብ እቲ እግዚኣብሔር ዝደልዮን ተሰዲድናን ርሒቕናን ከም ዘለና እሞ ኣምላኽ ናብኡ ክመልሰና፣ ናብ ቤቱ ክመልሰና ክንጽሊ ግብኣና። ብድሕሪኡ ድማ እቲ ናይ ስጋ ከርተትና፣ ስደትና፣ ሕሰምና ኣምላኽና ክውድኣልና ክንጽሊ። ብኻልእ ድማ ልክዕ ከምዚ ሄሮድስ ህፃናት ብምውድኡ፣ ደም ብምፍሳሱ፣ ዋይ ዋይታ ኣብ ኢየሩሳሌም ዝተሰምዐ፣ ሕጂ እውን ኣምላኽና ኣብ ክንደይ ኩርናዓት ዓለም ዋይ ዋይታ ንሰምዕ ኣሎና። መልቀስ ንሰምዕ ኣሎና። ሓዘን ንርኢ ኣሎና። እሞ እግዚኣብሔር ክድብስ ድማ ክንጽሊ ይግብኣና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኩምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኩም። ቅዱስ ወመንፈስ ቅዱስ ምስጋና ይኹኖ፣ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። አማን በአማን፣ አማን በአማን፣ አማን በአማን፣ አማን በአማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። አማን በአማን፣ አማን በአማን፣ አማን በአማን፣ አማን በአማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። አማን በአማን፣ አማን በአማን፣ አማን በአማን፣ አማን በአማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ሓንቲ መዝሙር። ለምንልና፣ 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 ናይ ኣምላኽ ኣደ። ለምንልና፣ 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 ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ፣ መፍቀሪ ሰብ ኢኺ። ማዕከን ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት፣ መፍቀሪ ሰብ ኢኺ። ማዕከን ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት። ለምንልና፣ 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 ናይ ኣምላኽ ኣደ። ለምንልና፣ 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 ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን፣ ድንግል ማርያም፣ ማርያም፣ ብዙኃን። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልመናኺ። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልመናኺ። ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና። ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእክቲ እተቐበለ ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ጸሎትና፣ ምህልላና፣ ለመናና ኩሉ ብ ቅድሜኻ ዝዓርግ እስኻ ትቕበሎን ትሪኦን ግበረልና። ኣሜን። መዓት ዘቑርር ምሕረት ዘውርድ ግበረልና። ኣሜን። ስደትካን ስደት ኣዴኻን ከም ዘብቅዐ ስደትና ዘብቅዓሉ ዘመን ግበረልና። ኣሜን። ካብ ቤትካ ምስዳድና ናብ ቤትካ እንምለሰሉ፣ ካብ ዓዲ ናብ ዓዲ እንስደደሉ ድማ ይኣክል በለና። ኣሜን። ዓሪፍና እንቕመጠሉ፣ ብሰላም እንነብረሉ ዘመን ኣምጻልና። ኣሜን። ነቲ ትበና ዘመን ድማ ኣምላኽና ናትካ ኮይንና ክንጥቀመሉ ንስኻ ሓግዘና። ኣሜን። ነቲ ዘመን ክንጥቀመሉ እምበር እቲ ዘመን ከይጥቀመልና ርድኣና። ኣሜን። ቅዱስ እግዚኣብሔር ኣምላኽና ትህወኽ ዘላ ዓለምና ድማ ንጉስ ሰላም ንስኻ ኢኻ እሞ ሰላምካ ሃባ። ኣብ ሕማም ዘለዉ ፈውሰልና፣ ኣሜን። ኣብ ሓዘን ዘለዉ ጸናንዓልና፣ ኣሜን። ተጨኒቖም ዘለዉ ርህወሎም፣ ኣሜን። ጠምዮም ጸሚኦም ዘለዉ ንስዓዮም፣ ኣሜን። ብስጋ ኣብ ነፍሲ እተኣስሩ ፍትሓዮም፣ ኣሜን። ፋሕ ዝበለ ኣክቦም፣ ኣሜን። ዝወፈሩ ደሓን የእትወልና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽቲ ክሓልወና፣ ካብ ኣቦና ኣቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኣሜን። ከምዚ ናብ ቤትካ ዝኣኻኸብካና ነናብ ቤትና ምኻድና ድማ መገዲ ደሓን መገዲ ሰላም ግበረልና። ኣሜን። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱግ አንስት አእሩግ ወሕፃናት በበስምክሙ ኩኑ ፍቱሓን ንጹሓነ ይረስየነ እስከ ልዋም ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ጽባሕ ቀብሪ ኣሎና። ምናልባት ግዜ ዘሎና ንግሆ 7:30 እዩ እቲ ፍትሓት ኣብዚ ኣብ ቤተ ክርስቲያንና። ሓመድ ድበ ድማ ኣብ ቨርጂንያ እዩ እሞ ግዜ ዘለና ኣብዚ ቤተ ክርስቲያን መጺና ነብስኻ ይምሓር ሓዘንኩም ይደብስ ክንብል፣ ቤተ ክርስቲያን መልእኽቲ ተመሓላልፍ ዓሪፋ ዘላ ሓፍትና ገነት በዓልቲ ቤቱ ነያና ብርሃነ ስዩም እያ እሞ እግዚኣብሔር ንዓ መንግስተ ሰማይ ንሕዙናን ድማ ናይ ጽንዓት መንፈስ ይዓድሎም። ኣሜን።